ሃብቶም፣ ትሕቲ ኣለኻ ዶ? ኦኬ፣ ሰምዓካ ኣለኹ ሕጂ። ኦራይት። ድምፅኻ ቁሩብ ዓው ምባል ክህልየካ እዩ፣ ከምኡ እውን ኪኪ። ንዓይ ጽቡቕ ሰምዑኒ ትህልዉ ተስፋ ገብር። ሰምዑኒ ኣለኹም ዶ? ብጣዕሚ ትሑት ኣሎ ድምፅኻ። ዳትስ ዋይ ሰምዓካ ዘይክእል ነበርኩ። ኣነ ኣብዚ ኣትሒተ ኣለኹ ፈሊጠ፣ ግን ሕጂ ኸ ላዕሊ ሰምዓኒ ኣለኻ? ያ፣ ግን ንዓኻ መታን ክሰምዕ ኣትሒተ እየ ዘለኹ። ናትካ ድምፂ ብጣዕሚ ትሑት እዩ ዘሎ። ኦኬ፣ ሕጂ ኸ? ሕጂ ሓይሽ፣ ሕጂ ጽቡቕ ኣላ። Very good. ኦኬ። 30 ዓመት ኣብ ዱር ሰቢርና ንሓደ ዘበን። ክቡራን ሰማዕትና፣ ድሕሪ ቁሩብ ደቂቕ ኣብቲ መደብና ክንኣቱ ኢና። እዛ ክብርና መሮር በሊና ብንእስነትና። ኤይ ደብረሃት ከርተተይ ስደተይ ገድለይ መንነት። ተሰዲድና ፋሕ ብትን ኢልና ፈቖዳ ሃገር ርእስና ድኒና በቲ ሓያል ኒሕ ዝከኣል ጌርና ነዛ መንነት ነዛ ክብርና ኸይ መንነት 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 ኣቱም ሰባት። ክቡራን ሰማዕትና፣ ደሓን ዶ ቀኒኹም? ተስፋ ገብር ጽቡቕ ሰሙን ሓሊፉ ክኸውን፣ ከምኡ እውን እቲ ሳመር ብጽቡቕ ትጥቀምሉ ከም ዘለኹም ንኽትጥቀምሉ ተስፋ ገብር። ኣብዚ ዘለናያ ብሕልፊ ኣብ ካናዳን ኣብ ኣሜሪካን ንርከብ፣ ድሕሪ ነዊሕ ግዜ ብበረድ ተደብዲብና፣ ሕጂ ሳመር ክኸውን ከሎ ከዓ ናይ ግድን እዩ። ከምቲ ኣብቲ ዓዲ ልሙድ ንሕና እውን ቁምጣና ዓጢቕና ፈቐዶ ቢች ኮይኑ ፈቐዶ ጽርግያታት ኮይኑ ክንዘዋወር ግዜ እንተ ደኣ ሃልዩና። ቅድሚ እዚኣ ዝነበረት ሙዚቃ እንተ ደኣ ኣይስተብሃልኩምላን ደኣ እምበር ተወርወር ሓየት ትብል ብዛዕባ ሓርበኛታት እያ። ዳዊት ዘርእጋብር ዝደረፋ ደርፊ እያ። ብዙሓት ደረፍቲ ድምፃውያን ንሓርበኛታትና ዘይደረፍሎም ኣይኮኑን፣ ዘይለዓልዎ ኣይኮኑን። ብዙሕ ግዜ ደሪፎምሎም እዮም፣ ብዙሕ ግዜ ኣልዒሎሞም እዮም። እንታይ ደኣ እታ መዓልቲ ጥራይ እያ ተሪፋ ነይራ። ምእንቲ እዚ ናይ ሎሚ ምሸት ዘብና እቲ ብወይዘሮ ኪኪ ጸጋይ ዝተሓስበ እሞ ውሑዳት ሰባት ነቲ ሓሳባት ወየ እኳ ደንጉና ብምባል ድሕሪ ነዊሕ ዘተ ምዝራብን ኣብ ሓደ ስምምዕ ብምብጻሕ ወርሒ ጉንበት ቀዳመይቲ ሰሙን ግዜያዊ መዓልቲ ሓርበኛታት ክትከውን ድሕሪ ምስማዕ፣ እንሆ ድሮ እታ ናይ መጀመርያ ጉንበት 6 ትቀራረብ ስለ ዘላ፣ ንኹሉ ሓርበኛ ብዘይ ኣፈላላይ ነዛ መዓልቲ እዚኣ ኣብ ዘዘለናዮ ቦታ ምስ ቤተሰብና ኮነ የዕሩኽትና ኣብ እንዳ ሻሂ ኮነ ኣብ መናፈሻ፣ ብሓባር ኣሕቢርና ከነብዕሎ ንዕድም። መዓልቲ ሓርበኛታት ወገንን ጸግዕን ከይሓዘ ንኹሉ ሓርበኛ ይጽውዕ ዘሎ። ንመጻኢ ዓመት ከኣ ብዝዓበየን ዝዓዘዘን ጌርና ከም እነኽብሮ ጥርጥር የብለይን። ስለምንታይ ወርሒ 6 ጉንበት ተመሪጻ? ስለምንታይ ግዜያዊት መዓልቲ ተባሂላ? ዝብል ሕቶ ክለዓል ናይ ግድን እዩ። ወርሒ ጉንበት እታ ንመጀመርያ ግዜ ኣብ ናይ 1974-75 ህዝቢ ኤርትራ ኣስላማዩ ክስታናዩ፣ ቀሽታት ኮኑ ኣቡናት፣ ሸኻት ኮኑ ሙፍታሓት፣ ሰብኣይ ምስ ሰበይቲ፣ ዓቢ ምስ ንእሽቶ፣ ከምኡ እውን ናይ ፖሊስ ኣዛዚ ጀነራል ጎይትኦም፣ ናይ ኮማንዶ ኣዛዚ ኮሎኔል ሃብተማርያም፣ እንደራሴ ናይ ኤርትራ ዝነበሩ ኣቶ ኣማኑኤል፣ ብጦር ሰራዊት ብሰማይን ብመሬትን ተኸቢቦም ከለዉ፣ እዛ መዓልቲ እዚኣ ብሓንሳእ ኩሉ ህዝቢ ሓቢሩ ንኹናት ሕድሕድ ጠጠው ዘበለላ መዓልቲ ስለ ዝኾነት፣ ብኣፍ ሓውና ዕቑባይ ተስፋይ እዚኣ ዝሓሸት መንገዲ እያ፣ ንግዜኡ በዚኣ ንምረጽ እሞ፣ ደሓር እቲ ህዝቢ እንዳ ኣበየ ኣብ ዝኸደሉ ግዜ፣ ናቱ ምርጫ ይወስድ ብዝብል፣ ውሳኔ ሓፍልና በዚ ኩላና ተሰማሚዕና ማለት እዩ። ስለዚ ግዜያዊት ኢልና እያ ማለት እዩ። ዳሕራይ ቀጺሉ እቲ ህዝቢ ባዕሉ ዝመረጾ ኣብዛ መዓልቲ እዚኣ ረጢምና እንከለና፣ እዛ መዓልቲ እዚኣ ግዜያዊት ከምኡ እውን እቲ ሽማግለ ተቋቂማ ዘላ ክሳብ ህዝቢ ብሓበራ ኣብ በቦትኡ ዝውክሎ ዝመርጽ ግዜያዊ ሽማግለ ክትከውን ማለት እዩ። ከምኡ እውን እዚ ናይ መንግስቲ ስራሕ እዩ፣ እንታይ ገደሰኩም ዝብሉ ሕቶ ክለዓሉ ናይ ግድን እዩ። ልክዕ ከም ግቡእ ናይ መንግስቲ ጉዳይ እዩ ነይሩ። ይኹን እምበር ኤርትራ ድሕሪ ነጻነት ካብ ሓደ ሽግር ናብ ሓደ ሽግር ከርተት እትብል ስለ ዘላ፣ ንዝሓለፈ 25 ዓመት መንግስቲ ነዚ ጉዳይ እዚ ኣቓልቦ ኣይሃበሉን። ስለ ዝኾነ ክሳብ መንግስቲ ኣቓልቦ ሂቡ ኣብ ግብሪ ዘተርጉሞ፣ እንሆ እዞም ትጉሃት የሕዋት ኣሓትን ወገንን ዓሌትን ውድብን ፓርትን ከይመረጹ ጸግዒ ዘይብሉ ንኹሉ ሓርበኛ ነበር ይዕድሙ። ኣብዚ ዘለናያ ምዕቡል ሃገር ዝተምሃርናዮ ነገር እንተ ደኣ ሃልዩ መንግስቲ ህዝቢ ምዃኑ እዩ። ካብ ኮነ እምበኣር ናይ ግድን እዩ ካብቲ እንነብረሉ ዘለና ሃገራት ጸጋ ብምምሃር ግዝያዊ መዓልቲ ሓርበኛታት ከነቋቑም። ወይዘሮ ኪ ነዚ ጉዳይ እዚ ለይቲ ምስ መዓልቲ ብምስራሕ እንሆ ኣብዚ ደረጃ እዚ ኣብጺሓቶ። ካብኡ ሓሊፉ ከኣ ሎም መዓልቲ እቲ ፍሉጥን ውሩይን ድምፃዊ ሃብቶም ደበሳይ ምስ ሰለስተ ሰባት ኮይኑ ብዛዕባ ሓርበኛታት ዝደረፎን ከምኡ እውን ዮሃንስ ማለት ሃብቶምን ኪክን ብሓባር ኣብ ኤር ክቐርቡ ምዃኖም ንሕብር። መዓልቲ ሓርበኛታት ከምቲ ቅድሚ ሕጂ ሓርበኛ ፈዳይን ሕድራይ ፍስሃ ኣብ 10 ክፍልታት ምስ ቀረበ ቁፅሮም ክብ ዝበሉ ተጋደልቲ ገሊኦም ተሰዊኦም ዝበሃሉ ዝነበሩ፣ ገሊኦም ዝተሰውኡ እሞ ቤተሰቦም ኣበይን ከመይን ከም ዝተሰውኡ ዘይፈልጡ ዝነበሩ ብሕድራይ መንገዲ ድምፂ ኤርትራ ንብዙሓት ከም ዘራኸበ ክዝንጋዕ የብሉን። ምእንቲ እዚ መዓልቲ ሓርበኛታት እውን መራኸቢ ናይ ብዙሓን ደሃዮም ዘይነበረና መራኸቢ ክኸውን ከም ዝኸውን ጥርጥር የብለይን እዩ። ነዚ ንምዕዋት ለይቲ መዓልቲ ምስ ድምፂ ኤርትራ ተሓባቢሮም ኣብ ግብሪ ዘውዕልዎ ዘለዉ ኸዓ መስከረም.ኖት ዓለም ጎይትኦም፣ ስኒትና.ኮም ዮሃንስ ጸጋይ በዚ ኣጋጣሚ እዚ ምስጋና የቕርብ። እዚ ምትእኽኻብ እዚ ንኹሉ ሓርበኛ ክፉት ስለ ዝኾነ ከምቲ ኣብ ፍላየርን ዌብሳይትን ተሓቢሩ ዘሎ ብኡ ተኸቲልኩም ኣብዚ ኣባልነትኩም ክትኣትዉ ነፃ ኢኹም ማለት እዩ። 88.1 ድምፂ ኤርትራ፣ ክንቅጽል ኢና። መእረምታ፣ ወርሒ ጉንበት ዝበልኩ፣ ተደናጊርና እንዲ ኣብዚ ዓዲ ነሓሰ ማለት እዩ። ነሓሰ 6 ዝበፅእ ዘሎ፣ ኣጉስት 6 ምባል መቐለለኒ ነይሩ። Thank you ሕድራይ። ዮሃንስ፣ thank you, I got your message. እቲ ደም ምፅዋር፣ እቲ ደም ሃገር፣ እቲ ደም የሕዋት፣ እቲ ደም ኣሰር፣ ሃገር ዘሃገር ሁለይ ምስ በለ ኣብቲ ደም ጽንዓት ጅግና እንኸለይ ኣይበልና እንዶ፣ ይበልና እንዶ፣ ይበልና እንዶ፣ ኣይበልና እንዶ እቲ ቀደም ስለኺ። ደምን ኩናትን ዕጫና ኮይኑ ወይ ተንበርከኹ ወይ ተወገኑ ክብሉና ደፊሮም እዞም ዓመፅቲ። ሃብቶም ዮሃንስ ኪኪ ጸጋይ ኣብዚ ምምቕማርኩም ምስጋናይ የቐርብ። ኪኪ ኣለኹ ዶ ሓቀይ? ኣለኹ እያ። ድምፂ ክቕርብ ሓፍ ኣብል እያ። ዮሃንስ እውን ሰሚዕካ ኣለኻ? ዮሃንስ ኣለኻ ዶ? ኣሜን። ሃብቶም ኣለኻ ዶ? ሃብቶም ዮሃንስ? Got some problem ወፂኡ ኣሎ ማለት እዩ። ሃብቶም ትሰምዓኒ ዘለኻ? ሃብቶም ዮሃንስ, please. 88.1 CKDOC for Eritrea. Some problems actually, I guess, technically ብኣሜሪካ ስነኽ ማለት እዩ፣ በቲ ካሊፎርኒያ ስነኽ። ሃብቶም ክኣቱ ሰማዕካ ኣለኹ ሕጂ ነዚ። ኦኬ፣ ፕሊስ ኣይትውፃእ። ሓንሳ እንድሕር ኣቲና፣ 10 ሰዓት ክንሓትት ክንፅውዕ ስም ከለና መልክዕ ኣይህብን እዩ። ኣለና ዶ ብሓንሳእ? ኣለና። ኦኬ። ኣለኹ ኣነ። Thank you። ብመጀመርያ ኣብዚ ምቕራብኩም እንዳመስገንኩ ቀፂለ ቁሩብ ሕቶታት ብዛዕባ ኣለና ኣቶ ሃብቶም። ሃብቶም፣ መንእሰይ፣ ተጋዳላይ ከም ዘይኮንካ ፈልጥ። ይኹን ደኣ እምበር ነዚ ናይ ዕለት ሓርበኛታት ብዕትቢ ክትጽዕረሉ ጀሚርካ? ካብ ምንታይ ተበጊስካ እዩ? ብሓጺሩስ ብኸመይ ምስ እዚ ግሩፕ ናይ ሓርበኛታት ክትፋለጥ ክኢልካ? እቲ መጀመርያ ቀኒለይ ናዝ፣ እቲ ብዛዕባ ምስዚ ናይ ሓርበኛታት ተገዳስነት ዘሕደርናሉ፣ ብናትካ ዕድመ ምስ ዓብደላ ኣቡበከር ብዛዕባ ሙዚቃ ኢንተርቪው ክንገብር ዓዲምካና ኣብ ዝነበርካሉ ግዜ፣ ኣብቲ ሕቶን መልስን ናይ ሰባት ምስ ኮነ ኬኪ ደዊላ ነይራ ሽዑ። ኬኪ ብዛዕባ እቲ ዝግበር ዘሎ ክስታይ ሕጽር ዝበለ መግለጺ ሂባስ፣ ንስኻትኩም ከም ኣርቲስት፣ ከም ሙዚቀኛታትሲ፣ ነዚ ነገር እዚስ ብኸመይ ትርእይዎ፣ ከመይ ክትድግፍዎ ትኽእሉ ኢላ ሕቶ ቀሪባትልና። ኣብቲ ሰዓትቲ እቲ ከምዚ ክትብሎ ዝጸናሕካ ስጋዕ ሕጂ ከማን ከምኡ ዓይነት መዓልቲ ዘይምህላውስ ደንጉዩ ኢልናስ ብጣዕሚ ተሓጒስና። ቅዱስ ሓሳብ እዩ ነይሩ። ብጣዕሚ ነቲ ሓሳብ ተቐቢልናዮ። ካብቲ ሰዓትቲ ጀሚርና ከኣስ ንሕና በታ ዘላትና ሞያ ገለ ክንገብር ኢልና ተበጊስና። ብኣኣ እታ መበገስታ። ብድሕሪኡ ከኣ ናይ ኪኪ ቀጻሊ ክስታይ ነይሩ። ብናታ ምክትታል፣ ብናታ ምትብባዕ፣ ብናታ ምድፍፋእ ከኣ ነዚ ደርፊ እዚ ኣብ ሕጽር ዝበለ ግዜ ክንዳልዎ ክኢልና። ኣይ ሆፕ ነቲ ክብሮም ዝበቅዕ እዩ ኣይንብልን፣ ግን እቶም ዝኸበሩ ህዝብና ስለ ዝኾኑ፣ እዚ ነገር እዚ ክበቕዖም ተስፋ ገብር። ተዘየሎ፣ ነቲ ፈተነና ከም ብቑዕ ገይሮም ክርእዩልና ብትሕትና ይሓቶም ኣለኹ። ክቡራን ሰማዕትና፣ ምናልባት ሃብቶም ዮሃንስ ዘይትፈልጥዎ እንተ ደኣ ኴንኩም፣ ፍሉጥ ድምጻዊ ኣብ ቶሮንቶ ነይሩ። ሕጂ ካብ ኣሜሪካ ርከብ። እታ ናይ መጀመርያ ሲዲ ምሳይ ዘላ ስጋኺ እትብል ኣብ ኢንተርነት እውን ክትረኽብዎ ትኽእሉ ኢኹም። ካብ ኢንተርነት ክትገዝዎ ትኽእሉ ኢኹም። ምናልባት ሲዲታት ተዘይወዲኡ እውን ክሰደልኩም ይኽእል እዩ። ብጣዕሚ ክትስማዕ ዘለዋ ሲዲ ምዃና እሕብር። እዚ ምእንቲ ዕለት ሓርበኛታት ዘዳለኻያ ሙዚቃ ክንደይ ግዜ ወሲዱልካ? ወይ ወሲዱልኩም ብሓበራ? ግዜ፣ ሕጽር ዝበለ ግዜ እዩ ነይሩ። ምስ ንገለ ኩነታት ክርክብ እውን ተባሂሉ ስለ ዝተባህለ ሲ፣ ግን ኣብ ውሽጢ ሓደ ወርሒስ ኩሉ ነገር ተወዲኡስ ኣብዚ ዘለዎ ደረጃ ክበጽሕ ክኢሉ ኣሎ። ኣስታት ሓደ ወርሒ ኣቢሉ ወሲዱ፣ ምኽንያቱ እቲ ግጥሚ፣ እቲ ዜማ፣ እቲ ገለ፣ እቲ ገለ ምትሕብባሩን ምድላዩን ካብ ብዙሓት ሰባት ስለ ዝነበረ እቲ ክስታይ ቁሩብ ግዜ ወሲዱ፣ ኣባውት ሓደ ወርሒ ኣቢሉ ወሲዱልና እዛ ዕለት ነቕርቦ። ታንክ ዩ። እዞም ገሊኹም ናይ ቃል ሓንሳእ ዮሃንስ ስለ ዝበልኩ 10 ሳዕ ቴክስት ትገብሩ ዘለኹም ረስዕዎ። ሃብቶም ክብል እየ። 10 ሳዕ ቴክስት እንዳገበርኩም ኣብ ዘረባ ኣይተቋርጹና። ታንክ ዩ። ዮሃንስ ሃብቶም፣ ዮሃንስ ዝበሃል ኣለና ሓደ ዓርከይ፣ ሃብቶም ዮሃንስ። ሳባኻ ሃብቶም ዮሃንስ፣ ንሱ በኋላ እንዳይ ዘቕመጥ። ሓንሳእ ሓንሳእ ስዕረና ዮሃንስ እንዳበልኩም ሃብቶም ምዃኑ ምሳይ ቀሪቡ ዘሎ ሃብቶም እብል ከም ዘለኹ ይርዳእኩም። ብሓጺሩ ነዛ ሙዚቃ እዚኣ ንኸተዳሉ ሓደ ወርሒ እንተ ደኣ ወሲዱልካ፣ ክንደይ ትኾኑ ሰባት ነይርኩም? ወል፣ ሓደ ገጣማይ ነታ ግጥሚ ዝቐረበልና ነይሩ። ሽሙ ዶ ምሃብካና? ነታ ዜማ ዝቐረበልና እውን ካልኣይ ሰብ ነይሩ። ነታ ኩሉ ነቲ ግጥምን ዜማን ኮምፖዝ ገይሩ ኣብ ሓደ ሙዚቃ ዝገበሮ እውን ካልእ ሳልሳይ ሰብ ነይርና። ኣነ ኸዓ ከም ድምፃዊ ደሪፈዮ ማለት እዩ። ስለዚ ኩሉ ኩልና ኣርባዕተ ኢና፣ ግን ኪኪ ኸዓ እታ ዝዓበየት ድራይቭ እያ ነይራ ብድሕሬና። ሶ ሓሙሽተ ኢና ምስ ኪኪ። እዞም ሰለስተ ሰባት ሽሞም ክትህበና ትኽእል ዶ? ፍቓደኛታት ድዮም? እወ፣ እታ ዜማ፣ እታ ግጥሚ ወዲ ኣቢብ ዝበሃል እዩ ገይርዋ። እታ ዜማ ሙኽታር እዩ ገይርዋ፣ ሙኽታር ሳልሕ። እቲ ኮምፖዝ ዝገበሮ ከዓ የማነ ኪዳነ እዩ፣ ኣብ ኣትላንታ ዘሎ ስቱድዮ፣ የማነ ኪዳነ እዩ ኮምፖዝ ገይርዎ። እቲ ድምፂ ከዓ ክቡራን ሰማዕትና፣ ነዞም ኣርባዕተ ሓሙሽተ ሰባት ኪኮ እኳ ባዕላ ናይ ጀማሪት ስለ ዝኾነት፣ እቲ ምስጋና ክበዝሓ እዩ። እዞም ኣርባዕተ ሰባት እዚኣቶም ግን ናይ ሓደ ወርሒ ስራሕ ናይ ሙዚቃ ጉዳይ ንዝፈልጥ ሰብ ፋይናንሻሊ እንተ ደኣ እቲ ንሳቶም ሰዓታት ዘሕለፍዎን ግዜ ዝወሰዱሉን ኣብ ግምት ኣእቲናዮ፣ ክብ ዝበለ፣ ብርክት ዝበለ ካብ 2,000 ቅርሺ ንላዕሊ ምዃኑ ክግመት ኣለዎ። ብሓጺሩ ግን፣ እንታይ እየ ዝብል ዘለኹ፣ እዞም ሰባት እዚኣቶም መንእሰያት እዮም፣ ሓርበኛታት ኣይኮኑን። ግን ነቲ ናይ ሓርበኛ ጸዓት ምእንቲ ሓርበኛ ሰንኪ ነጻነት ዝመጸ ሃገር ዝረኸበ ኣይደንቲቲ ዝረኸብናሉ ሰዓት ስለ ዝኾነ ብዘየገድስ እዞም ሰባት እዚኣቶም ኣብዚ ነዞም ሓርበኛታት መዓልቲ ምትሕብባሮም ብሸነኸይን ብሸኽ ሰማዕተይን ብሸነኽቶም ግሩፕ ዘለዉ እውን ምስጋናይ ይቐርብ። ሓው ዮሃንስ፣ ቁሩብ እስከ ብዛዕባ እታ ሊሪክ ንገረና። እታ ግጥሚ ዓቢ ገረብ እያ ትብል። ሕጂ ሓደ ዓቢ ገረብ ምሳሌ ናይ ብዙሕ ነገራት እዩ። ዓቢ ገረብ ብፍላይ ኣብ ኤርትራ ሲ ከም ባይቶ ኮይኑ ዘገልግል፣ ከም መጽለሊ ኮይኑ ዘገልግል፣ ኣብኡ ኮይኑ ብዙሕ ውሳኔታት ዘሕልፍ ክስታይ ስለ ዝኾነ፣ እታ ርእስቲ ናይታ ግጥሚ ዓቢ ገረብ እያ ትብል። እዞም ሓርበኛታትና ኸኣ ናይ ብሓቂ ዓበይቲ ግራብ ስለ ዝኾኑ። ሕጂ እንታይ እያ ትብል እታ ግጥሚ? ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃ ወሰላም። ደርሆ ነቆ፣ ኣንታ ደርሆ ነቆ፣ ህይወቱ ንሓፋሽ ዘይበቐቖ፣ በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ። ገረብ ኢኻ፣ ገረብ ሓይሊ ፍቕሪ፣ ደው ተበለ ጽላል፣ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ኩርሲ። ገረብ ኢኻ ወካሊ ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ጨናፍሩ ዋዕዋዕ ዝሓቖፈ፣ በቲ ጉንዱ ሓፋሽ ዝደገፈ እያ ትብል። ሕጽር ዝበለት ግጥሚ እያ፣ ግን ቁሩብ ነቲ ክንብሎ ንደሊ ትበቕዖ ኮይና ትስምዓኒ። ቁሩብ ክራር ኣብ ጥቓኻ እንተላ፣ ቅድሚ እታ ሙዚቃ ምውጻእና ከተስምዓና ምኸኣልካ ዶ? ትፍትና ዶ? ራይስ ከላ እዛ ክራር እያ ብጣዕሚ ሕራይ። ትስማዕ ተኾይኖም ፍቱን ኢለ። Very good. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃ ወሰላም፣ ምስጋና ንዓኹም ፍስሃ ወሰላም። ደርሆ ነቆ፣ እንታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል። All right. ኣለኻ ዶ ወፂኻ? ሃብቶም? ኦኬ፣ ደሓን እምበር። እዚኣ እውን ሕጂ እኽልቲ እያ። ኪኪ ክሳብ ኣብዚኣ፣ ኣብዚ ዮሃንስ ተዛረቦ፣ ከመይ ጌርኪ ርክብ ምስ ዮሃንስ ጌርኪ? ከመይ ጌርኪ እዚ ሓሳባት እዚ ናይ ሙዚቃ ዝሓስብክዮ? ናይ ሓንቲ ደቂቕ ሃብኒ ቅድሚ ኣብቲ ሙዚቃ ብዓብዩ ምእታውና። ከምቲ ሃብቶም ዝበሎ፣ ኣብታ ሾው ናታ፣ ሃብቶም ቅድሚ ዝፈልጦ፣ ግን ሓደ ግዜ እውን ገሊጽካዮ ነርካ። ግን ኣብታ ናትካ ሾው ምስ ኣተወ ምስቲ ካልኣዩ ሙዚቀኛ፣ ሓንቲ ሙዚቃ፣ ሓንቲ ደርፊ ዶ ንሓርበኛታት ምጽሓፍኩም፣ ምፈጠርኩም ኢለ ሓቲተዮ። ቅድሚ ሃብቶም ክብል ዝደሊ ኣነ፣ ቅድሚ ንሃብቶም ምሕታተይ ንኻልእ እውን ሓቲተ ነይረ፣ ግን ልክዕ መልሲ ኣይረኸብኩን። ንሃብቶም ምስ ሓተትክዎ ግን ድሕሪ ከይበለ ሸዓ ሕራይ ኢሉ። ኦኬ። ሃሎ። ያ። ተመሊሰ መፅእ ኣለኹ፣ ሕጂ ኣጋጣሚ። ደሓን፣ እታ ሙዚቃ ብጣዕሚ ሰሚዕናያ፣ ናይ መታ መሊሳ ኣብ ሽግር ከይትፈጥረካ ብጣዕሚ ጽብቕቲ። ሕጂ ናብቲ ካልእ ጉዳይ ክንኣቱ ኢና። Go ahead፣ ኪኪ። ኦኬ። ኦኬ። ሕጂ ንሃብቶም ደዊለ፣ ሓቲተዮ፣ ሕራይ፣ ድሕሪያ ከምቲ ዝበለታ ኣየዕረፈን፣ ተጓይዩላ፣ ብዙሕ ተጓይዩላ። ሃብቶም ምናልባት ሕፍር ሕፍር ኣቢሉ ነግረኩም ኣሎ፣ ግን ማማይ ኣላቶ፣ ሓዳር ኣለዎ፣ ስራሕ ኣለዎ። ብዙሕ ግዜ ኣብ ዊኬንድ ኩሉ ገዲፉ፣ ኣብቲ ከምቲ ዝገለጸልካ ዓድታት ገይሹ፣ ምስ ካልኦት ተራኺቡ፣ I mean፣ ለይቲ ዝተዳዋወልናሉ ግዜ ኣሎ፣ ቀትሪ መንጎ ስራሕ ዝተዳወልናሉ ግዜ። እንድዒ ንሃብቶምሲ፣ ኣነ ባዕለይ ከመይ ገይረ ከም ዘመስግኖ እውን፣ ቃላት ይሓጽረኒ። ግን እዛ መልስኻ ነታ ሕቶኻ ክመልሳ ክምልሻ፣ ሓርበኛታትናሲ፣ እንኳን ዶ ሙዚቃ ኣናኢሰዮ ዘይፈቱ መገድታት በስማቶም ክህሉ ነይርዎ። ከምዚ ነፍሲ ወከፍ ዓዲ፣ ነጻ ዓዲ ናሽናል ኣንተም ዝበሃል ዘሎ፣ ንሕና እውን ኣለና ኣብ ኤሪትራ። ናታቶም ናሽናል ኣንተም ክህሉ ነይርዎ፣ ክህሉ እውን ተስፋ ገብር። ብዙሕ ይግብኦም እዩ። ግን በብክእለትና፣ በብሞያና ከምዚ ሃብቶም ዝገበሮ ክነመስግኖም፣ መዓልትን ለይትን ክነመስግኖም ሲ፣ ሓላፍነትና ኮይኑ ይስምዓኒ ኣነ ንሃብቶም ብጣዕሚ እየ ዘመስግን፣ ብጣዕሚ። ራይት፣ ሰማዕትና፣ 88.1 ድምፂ ኤርትራ። እንሆ እምበር። እዚኣ እታ ሙዚቃ ሃብቶም ምስ ብጾቱ ኮይኑ ብዛዕባ ሓርበኛታት ዓባይ ገረብ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነቆ፣ ነታ ደርሆነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘረ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለደ። ገረብ ኢኻ ወኪል ንባይቶ ምስሊ ሃገር፣ ሃገር ዝወለደ። ዋው፣ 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 ዋው ካብ ምባል እንታይ ክብል እየ? ፋንታስቲክ። ብጣዕሚ ጽቡቕ ሙዚቃ፣ ጽቡቕ ድምጺ። ኪኪ ነዚ ሓሳብ እዚ ምሕሳባ እውን ብጣዕሚ ክትምስገን ዝግባእ እዩ። ሓርበኛ ኢልና ከነልዕል ከለና ንገሌና ቀሊል ኮይኑ ስምዓና ኸውን። ግን ከምዚ ሃብቶም ወይ ኪኪ ዝብልዎ ጽንዑ ሓርበኛ ህይወቱን ሃገሩ ኣሕሊፉ እዩ። ሓርበኛ ኣካሉ ተጎዲኡ ሰንኪሉ እዩ። ሓርበኛ ፈቖዶ ሃገር ከርተት ይብል ኣሎ። ደሃዮም ዘይፈለጥናዮም፣ ሃለዋቶም ዘይንፈልጦም፣ ኣብ ምንታይ ኩነታት ከም ዘለዉ፣ ምሳና ኣብ ስደት ብዙሓት ከርተት ይብሉ ከም ዘለዉ ዝርሳዕ ኣይኮነን። እዚ ሕጂ ገለገሌና ብሽካዕላል ንሪኦ፣ ወይ ከኣ ንኤርትራ ክበጽሕ እሞ ኣነ ብዛዕባ እዚ ክዛረብ ኣይደልን እየ፣ ገዛ ከስርሕ እሞ ኣነ ብዛዕባ እዚ ከይዝረብ ኣይደልን እየ እንዳተባሃለ ዝሕለፍ፣ እቲ ገዛ ዝስራሕ ዘሎ መሬት ብመስዋእትን ደምን ናይዞም ሰባት እዚኦም ከም ዝመጸ ክርሳዕ የብሉን። ብኣንጻሩ እውን ናይ ፖለቲካ ጉዳይ ስለ ዘይኮነ፣ መተሓሳሳቢ ነቲ ዘሎ ስርዓት ክሳብ ሕጂ ዘይስተባሃለሉ ናይ ኩላህና ግደ እዩ። ደገፍቲ ንኹን ተቃወምቲ ነዚ ጉዳይ እዚ ደጊፍና እቲ መንግስቲ ኣቓልቦ ክህቦ። ዘሎ ስርዓት መንግስቲ ኣቓልቦ ሂብዎ ሻነ ዕዳ ቀለለ። እዚ ኣብዚ ዘሎ ግዜያዊ ሽማግለ ስርሑ ይረክብ ማለት እዩ። እዚ ክብል ከለኹ ግን ብተስፋ ሕራይ ክንገብሮ ኢና ዘይኮነ፣ እዚ ግሩፕ እዚ ስጋዕ እዚ ጉዳይ እዚ ኣብ ግብሪ እቲ መንግስቲ ዘትርጉሞ እሞ ዓመታዊ በዓል ዝውዕለሉ ግዜ ክቕጽል እዩ። ኣብ ወጻኢ ኮይኑ ነዚ ጉዳይ እዚ ኣብቲ ዝብጻሕ ከብጽሖ። እዚ ክንብል ከለና ነቲ መንግስቲ ሓበሬታ ዳ ኢና ንህቦ ዘለና፣ ንሕግዞ ዳ ኢና ንህቦ ዘለና፣ ዝረስዖ ዳ ኢና ነዘኻኽሮ ዘለና ዳ እምበር ኣብ ክንዲ መንግስቲ ኮንካ ዝስራሕ ስራሕ ኣይኮነን። ልክዕ እዩ፣ ናይ መንግስቲ ጉዳይ እዩ። መንግስቲ ተዳስብሉ ግን ህዝቢ ከዓ ብኻልእ ኣዛርባ መንግስቲ ስለ ዝኾነ ነዚ ጉዳይ እዚ ክንጽዕረሉ ኢና። ከም በዓል ሓወና ሃብቶም ዮሃንስ ዝኣመሰሉ መንእሰያት ምስቶም ኣብኡ ዘሎ ግሩፕ ነዚ ንሓርበኛታት ኣሚኖም ኣብዚ ዕድሚኦም ኣብ ዘይነበረሉ ግዜ ከምዚ ዝኣመሰለ ሙዚቃ ክደርሱ ክትሪኦም ከለኻ ብጣዕሚ ዘሐብንን ብጣዕሚ ዘኹርዕን ምስጋናይ ከዓ ወሰን የብሉን። ናው ኪኪ ክዛረብ ጽሑፍ ከንብብ ኢልኪ ነርኪ፣ ብዛዕባ ምንታይ ከም ምዃኑ ሕጂ ዕድል ኣለኪ ጽሑፍ ክትዛረቢ። ነቲ ጽሑፍ ከተንብቢ። ቀዳማይ ብትግርኛ ድያ፣ ቀዳመይቲ ብእንግሊዝኛ ድያ? እዚኣ ክፈልጣ ደሊ። ቅድም ብትግርኛ፣ ድሓር ብእንግሊዝኛ። ያ፣ እታ እንግሊዝኛ ባዕለይ ክሕብረኪ እየ፣ ናይ ትግርኛ ጥራይ ወዲእ። ኦኬ። ሃብቶም፣ እንዳሰራሕኩ ሓቦ ገይረ ደዊለልካ። ንሓርበኛታትና ሙዚቃ ዶ ምፈጠርካ ኢለ ሓቲተካ። ከይዘንጋዕካ ክብሪ ይስምዓኒ ኢልካኒ። ክኽእሎ ኣምላኽ ይሓግዘኒ ኪኪ ሓብተይ። ድምፅኺ ትሑት ኣሎ ኪኪ። I'm sorry? ድምፅኺ ትሑት ኣሎ። Okay, I'll try again. መጀመርያ ሃብቶም፣ ሕጂ ደሓን ኣለኺ? Still the same, but go ahead. ሃብቶም፣ እንዳሰራሕኩ ሓቦ ገይረ ደዊለልካ። ንሓርበኛታትና ሙዚቃ ዶ ምፈጠርካ ኢለ ሓቲተካ። ከይዘንጋዕካ ክብሪ ይስምዓኒ ኢልካኒ። ክኽእሎ ኣምላኽ ይሓግዘኒ ኪኪ ሓብተይ። ምኽንያቱ ሓርበኛታትና ካልእ ይግብኦም ኢልካኒ። ነዛ ሙዚቃ ጥራይ ትጓይኻ ፍጠረልና ኢለካ። ደጊምካ እንተኢልካኒ፣ ኤሪትራውያን ሓርበኛታትና በጃ ሃገሮም ደሞም ዘፍሰሱ፣ ንብዓትና ዝጸረጉ፣ እዚ ይውሕዶም። ካብ ኩሉ ድማ ክዝክር ዝደሊ ኣነ፣ እተን ኣሕዋተይ ትማሊ ከይበላ ሎሚ ዝሓለፈን ምእንቲ ንሕና ህዝቦም ጽባሕ ክንብል ንዓታተን ከይረሳዕኹ ዝከኣለኒ ክፍትን እየ ኢልካኒ። ይዝከረካ ዶ በብተራ ክንከድእ ኣነ ኣጆኻ ይብለካ፣ ንስኻ ድማ ክትኸውን እያ ክትብለኒ። እዛ ዋዛ ኣነን ንስኻን ነዞም ጀጋኑ ፈዳይን፣ ነዞም ካላሽን ዝተሰከሙ፣ ነዞም እንዳ ፋጥሪ ሰንበልኣቶም እሱራት ዘውጽኡ፣ ነዘን ካላሽን ንሰማይ ተኩሰን M16 ነፈርቲ ዘውደቓ፣ ከም ዋዛ ኣዕሺናዮም ኣዕሺናየን ከይፈለጡ ኣብዚ ኮፍ ኣቢልናዮም። ገለ ሙዚቃ ክናስተማቕራ ኢልናዮም። ብዘይ ብኣኻ ኣይምኸኣልኩዎን ሃብቶም ሓወይ። እንቋዕ እኳ ንስኻ ሕራይ በልካኒ። እቶም ዝሃደሙ እዛ ክብሪ እዚኣ እያ ሓሊፋቶም። ዝኾነ ኮይኑ ኣይምኸኣልዎን። ቃል ተወሃሂብና ምስጢር ጌርና ክንሕዛ ምእንቲ እታ ደርፊ ክትምቅረሎም። ነዛ ሙዚቃኻ ሓርበኛታት ኤሪትራውያን ፍሽኽ ከም ዝብሉ እዮም። ነቶም ልቦም ዕግርግር ዝበሎም ኣህዲእካዮም። ነቶም ኣብ መስተን ኣብ ድራግን ዝወደቑ እመኑ ኢልካዮም። ኩላትና ድማ ከም ዘይንርስዖም ጌርካና። ዓለም ድቃስ ወሲድዋ ኩሉ ከዕርፍ ከሎ፣ ንስኻ ነታ ማማይ ጓልካ እሩሩ እንዳበልካ፣ ብሓንቲ ኢድካ እዛ ግጥምን ሙዚቃን ትጽሕፍ ኔርካ። ማይ ኣባጅጎ እንዳሃረበ ኣብ መስኮት ገዛኻ ኳሕኲሑ ኣተሲኡካ፣ ንስራሕ እንዳጎየኻ ነዛ ሙዚቃ ኣብ ልብኻ ተማልኣ ኔርካ። ኣነ በይነይ ኮይነ ንኽእሎ ዲና ኢለ ዝተጨነቕኩሉ ግዜ ኣጆኺ ኢልካኒ። ሓርበኛታት ኤሪትራውያን እዝን ካልእን ይግብኦም፣ ክንክእሎ ኢና ኢልካ ኣተባቢዕካኒ። ከም ሓርበኛታትና ንኤሪትራ ዝፈትዎ የለን፣ ቀደምን ሕጅን። ክልተና ተስፋ ጠጠው ኣቢሉና። እዛ ሙዚቃ ናትካ ነቶም ዝተሰውኡልናን ነቶም ዝተረፉልናን ክትንእድ። ስለዚ ሃብቶም ደበሳይ ብናተይ ርእይቶ እዚ ኩሉ ጅግና እዩ ዝገብረካ። ካልኦት ተጸበዪ ግዜኡ ኣይኮነን ምስ በሉኒ፣ ንስኻ ዝተጸበይዎ ኣይወሓዶምን ኢልካኒ። እታ ውርቂ ልብኻ ኣብ ኢዶም ኣረኪብካ ከም ዘይትረስዖ ነጊርካዮም። ነቲ ክሳብ ሕጂ ሓያል ባሕሪ ዝወሓጦም ከም ዝሳገሩ ጌርካዮም። እንታይ ክትብለኒ ዝከረኒ ሃብቶም፣ ኢታ ሓፍተይ ንተሓጋገዝ፣ ኣጆኻ፣ ኣጆኺ ንበሃሃል፣ ምእንቲ ኩሉ ሕልምና ኣብ ግብሪ ክውዕል። ምኽንያቱ ስቓይ ዘየሕለፈ ኤሪትራዊ የለን፣ ስቓይ በጺሑና ኢልካኒ። በዛ ደርፊ እዚኣ ሃብቶም ደበሳይ ንኩሎም ኤሪትራውያን ሓርበኛታት ጸልማት ኣወሲንካ ብርሃን ኣርኢኻዮም። ይቐነለይ ክብለካ ደሊ። ሓርበኛታትና እውን ይቐነለይ ከይበሉኻ ኣይተርፉን። ኤሪትራ ዓድና ድማ ተመስገን። ወዲኺ? ሰምዓኪ ኣለኹን ኪኪ። ወዲኤ እታ ብትግርኛ፣ እታ ብእንግሊዝ ከንብበልካ ክእል? ናው፣ ናይ እንግሊዝ ሕጂ ትዛረብኒ ኢኺ፣ ደሓር ጽናሕ ክትጸንሒ ኢኺ። ነዛ ጉዳይ እዚኣ ኣብ ግብሪ ንምትርጓም ምስ ኪኪ ኮይኖም ካብ መጀመርያ ስጋዕ መወዳእታ ዝሰርሑ ሰባት ሕድራይ ፍስሃ፣ ጸጋይ ነጋሽ፣ ዑቕባይ ተስፋይ፣ ሓይለኣብ ጸጋይ፣ ዮሃንስ ጸጋይ፣ ዝረሳዕክዎ ሰብ ተደኣ ሃልዩ፣ ዓቢ ምስጋና ይግብኦም። እዞም ሰባት እዚኣቶም ሰብ ሓዳር፣ ሰብ ናብራ፣ ስርሖም ገዲፎም ቀዳም ቀዳም እንዳተኣከቡ፣ እንዳተኻትዑ፣ እንዳተረባረቡ፣ ነዚ ጉዳይ እዚ ነዊሕ ብምጥማት፣ ጉዕዞኡ ገፊሕ ምዃኑ ብምፍላጥ፣ ይቃለሱ ኣለዉ ኣሎ እሞ ድምፂ ኤርትራ ነዞም ሰባት እዚኦም ምስጋንኡ የቕርብ። በዓል ሓቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቅስ። Thank you፣ ሓይለኣብ። እታ እዝንኻ ጭው እንድያ ትብል፣ ገለ ክጋገ ከለኹ ትስምዕ፣ ዝረሳዕክዎ ሰብ ምዝካርካ ኣቐንየለይ። ሳሙኤል ገብረሂወት ዓካ ዓካ እውን ፓርት ናይዞም ግሩፕ ናይ ግዝያዊት ሓርበኛ መዓልቲ ኣብ ስደት ተቋቑሙ ዘሎ ምዃኑ ክዝከር ኣለዎ። Thank you ሓይለኣብ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ተስፋ ገብር፣ ሃብቶም፣ እዛ ሙዚቃ እዚኣ ኣብ መጻኢት ሲድኻ ክትቅረጽ ገለ ሓሳባት ኣለካ? It's very fantastic music እዚ። አ? እዛ ሙዚቃ እዚኣ ብጣዕሚ ዓባይ ሙዚቃ፣ ልዕሊ ሙዚቃ እያ። ምእንቲ እዚ ሲ Thank you, ናት። Thank you. ኣብ ዝመጽእ ግዜኻ ናይ ሲዲ ምቕራጽ ወይ ኣብ ኢንተርነት ከም ናይ ዕዳጋ ተረኺቡ ከተውዕልዎ ሓሳብ ኣለኩም ዶ? This is one of the best music ever ክብለካ ናይ ብሓቂ። ኣለኻ ዲኻ ወፂኻ? ኣለኹ፣ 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 ሰማዕካ ኣለኹ። ኣለካ ዶ ሓሳባት ከምኡ እየ ዝብል ዘለኹ ኣብ ናይ ሲዲ ምቕራጻ? እቲ ቀንዲ ነገር ሲ ክስማዕ እንዲኻ ትደልዮ፣ ክስማዕ እዩ። እታ ንእሽተይ ነመስግና ምስጋና ሲ፣ እቲ ሕብረተሰብና ክሰምዓልና፣ ብኡ ገይራ ከዓ መነቓቕሒት ክትኸውን፣ ብኡ ገይራ ከዓ ነታ መዓልቲ መዘኻኸሪት ክትኸውን እዩ እቲ ድሌትና። ክትስማዕ ክትክእል፣ ብትስማዓሉ ብትኽእል መንገዲ ሲ፣ it will be my pleasure ኣብቲ ኔክስት ሲዲ እንድሕር ከምኡ ክዕውታ ክኢለ ወይ እውን ንበይና ከም ክሊፕ መሳሊ ጌርና ገለ ጌርና ብዝዓበየ መንገዲ እንድሕር ክንገብራ ክኢልና፣ ደስ እንዳበለኒ ከምኡ ምገበርና። ግን ንሪኦ፣ ብሕጂ ዝኸውን ነገር ከዓ ንሪኦ፣ ድሕር ከምኡ ጌርና ክንዝርግሓ ክኢልና ዝበለፀ እዩ ዝኸውን። ሕልሚ ኣሎ ናይ ኩላህና ነዞም ነዚ ግሩፕ እዚ ንገብሮ። ናተይ ሕልሚ እንታይ እዩ? እዚ ጉዳይ እዚ ኣብቲ ዝለዓለ ደረጃ በፂሑ እንተ ዓመታ እንተ ድሕሪ 2 ዓመት ዓብዩ ሓደ ግዜ ሓንቲ መዓልቲ እንተ ደኣ እቲ መንግስቲ ግና ክሳዕ ሽዑ ክገብሮ ዘይክእሉ ኩላህና ኣብ ዝቐርበና ቦታ ብሓንሳእ ገጽ ንገጽ ተረኣኢና እህን ምህን እንዳበልና ናታትኩም ድምፃውያት ሓሲብና፣ ሓዊስና ክንፃወት ናይ ሓደ ሰለስተ ኣርባዕተ መዓልቲ ኮንፈረንስ የድሊ ኸውን። ኣብ ስጋዕ እዚ ግዜ እዚ ትቐረብ ዶ መስለካ? ወል፣ እከኣል እዩ። ዘይከኣል ነገር ኣይኮነን። ዝኾነ ነገር እዩ ዝከኣል። ብፍላይ ከምዚ ሓደ ቅዱስ ነገር ክትሓስብ ከለኻ፣ ሓደ ንህዝብኻ ዝጠቅም ነገር ክትሓስብ ከለኻ፣ ዝገደፍካ ገዲፍካ ትገብሮ ነገር ስለ ዝኾነ ሲ፣ ኣብ ዝኾነ ይኹን እዋን ክቕረብ ይከኣል እዩ። ምናልባት እቲ ንኣሽቱ ንኣሽቱ ዘሎ ናይ ክስታይ ግዜ የድልዮ ይኸውን። ንዕሱ ግን ሲ ክዕንቅፍ ኣይኽእልን እዩ። ይከኣል እዩ። ኣብቲ ጥራሕ እቲ ነዚ መዓልቲ እዚ ተማዕርገሉ ትኹን ጥራሕ ንዕኦም ትግብኦም ትኹን እምበር ዝኾነ ነገር እዩ ዝከኣል። ዘይከኣል ኣይኮነን። ከምኡ ክትቅረብ ትኽእል እያ ኣብ ዝኾነ ይኹን እዋን። ሕጂ እኮ ተቐሪባ እያ ዝበዝሐ ክፋላ። ሶ ብሕጂ ሲ ካልእ ንኣሽቱ ንኣሽቱ ነገር ጌርካ ክስታይ ምግባራ ጥራሕ እዩ ዘድሊ። ስለዚ፣ it's possible። ትከኣል እያ። ክቡራን ሰማዕትና፣ ድምፂ ኤርትራ እዚኣ እታ መዓልቲ ይብለኩም ኣሎ። መዓልቲ 6 ኣጎስት። እዛ መዓልቲ ግዜያዊ 6 ኣጎስት መዓልቲ ሓርበኛታት ግዜያዊ ተቐሚጥላ ዘላ ኣብ በብዘለናዮ ቦታ ምስ ቤተሰብና ኮይኑ ምስ ኣዕሩኽና ምስ ኣሕዋትና ንመጀመርያ ዓመት ንሕልፋ። ተተኻኢሉ እንተ ደኣ ብብዝሒ ተረኺቦም፣ ካሜራ ድዩ ተቐሪጹ፣ ቪድዮ ተቐሪጹ እንተተሰጅልና እውን፣ ከምዚ ሕጂ ናይ ሓውና ሃብቶም ዮሃንስ ተስማዕናዮ ሙዚቃ ዳውንሎድ ጌርና ከነስምዖ ንኽእል። እቶም ናይ ቪድዮ ክእለት ዘለዎም ከኣ ኣብ ዩቱብ ክመሓላልፎ ምኽኣሉ ንኾይኖም። ናይ መጀመርያ ዓመት ስለ ዝኾነ ምናልባት ቅልል ዝበለ ክኸውን ይኽእል እዩ። እንዳ ዓበና ክንከይድ ኢና። ዌብሳይት ኣለዎም። ምናልባት ሕጂ ባዕላቶም ምስ ኣተው ወይ ከኣ ኪኪ፣ እታ ዌብሳይት እንታይ እያ ሽማ? Eritrean Veterans, maybe ሃይለ ኣብ ኣብዚኣ ምሓገዘና። ንገርና እሞ ትፈልጥያ ተኾንኪ። ሃይለ ኣብ ይንገርካ፣ I'm not sure። ሓይለ ኣብ የለን እኮ ኣብዚ። ሓደ ይነግረካ፣ maybe ጌጋ ገይረ ከይነግር። ኦኬ፣ ዌብሳይት ኣሎ። ኣብቲ ዌብሳይት እንተ ደኣ ኣቲኹም ፍላየርስ ዝዝርጋሕ ኣሎ። ነዛ መዓልቲ እዚኣ ዕለት 6 ብሓንሳእ ዓመታ ንኸነኽብራ። ምናልባት ከተመሓላልፎ ትደልዩ መልእኽቲ ተዘኣሃልዩ፣ በቲ ፍላየርስ ተዘርጊሑ ዘሎ፣ በቲ ዌብሳይት ዝሕብሮ፣ ኣብኡ ነጻ ኮይንኩም ናታትኩም ኮሜንት ክትህቡ ትኽእሉ፣ ወይም ከኣ ብኸመይ ክትራኸቡ ከም ትኽእሉ ምስዚ ግሩፕ እዚ ናታትኩም ምርጫ እዩ። ቴሌፎን ድዩ፣ ኢሜይል ድዩ፣ ኣብኡ እንተ ደኣ ሓቢርኩም፣ ኣብቲ ኣድላዪ ዝኾነሉ ግዜ፣ ኣኼባ ኮይኑ፣ ኮንፈረንስ ኮይኑ፣ ብሬድዮ ኮይኑ ክቕረብ ከሎ ኸኣ፣ ተዓዲምኩም ምስ ህዝብኹም ብሓንሳእ እህን ዝን ኢልኩም ኣብቲ ዝለዓለ ደረጃ ተብጽሖ ማለት እዩ። ናው፣ ብእንግሊዝኛ ቋንቋ ኪኪ ክዛረብ ኢልክ ነርኪ። Yeah, thank you. Habtom Debesay, I asked you, would you sing for Eritrean veterans? You immediately said, I will be in love with this project, and I hope I will be able to honor them. I'll give it my all. We promised each other to surprise our veterans and kept it all under wraps to make the day sweeter. With this music, you made Eritrean veterans in pain smile. You made those in confusion understand. You made those taking refuge in alcohol and drugs because of betrayal. And you will never let any of us take them for granted. When the countryside was sleeping, you were rocking your baby girl with one hand and composing for our veterans with your other hand. When the morning rain was slightly knocking at your window and remind you that the night was over, you would rush to work and still compose for them in your mind. When I was alone, wondering and doubting, you called from far away and told me to believe. Because you said our veterans deserve it. You told me that you had hope this dream and this music would never let us be divided, but would lift us to reach the unbelievable. No one ever loved Eritrea the way our veterans did and still do. You and I hope this music will remember our fallen veterans and the ones that made it out alive. So Habtom Debesay, this makes you a hero in my eyes. Because when others asked me to wait, you said we wait long, and it was overdue to thank them. You put your heart in their hands, let them rise to the top. You let them cross the stormy seas because many forgot them. You told me that we need one another to build our dreams because all Eritreans know well how it is to be torn down. With these songs of yours, Habtom Debesay, you lift Eritrean veterans up. I thank you. Eritrean veterans, thank you. And Eritrea is grateful. Thank you. Are you done? Okay, please, when you finish, say, "I finish." Because I can't hear you. Right, ክቡራን ሰማዕትና፣ እምበኣረይ ኪኪ፣ እዚአን ድየን ካልእ ትውስኽዮ ኣለኪ? ናዚ ኣብዚኣ ክውስኽ ዝደሊ፣ ሓንቲ ቪድዮ ቀሪበ ኣለኹ። ኣብ ዌብሳይታት ኣብ ቀረባ ግዜ ምናልባት እታ ትመጽእ ዘላ ሰሙን ክትዝርጋሕ እያ። ኣይሰምዓኪ ኣለኹን። ሓንቲ ቪድዮ ቀሪበ ኣለኹ። ኣብዛ ትመጽእ ሰሙን ኣብ ዌብሳይታት ክትዝርጋሕ እያ። እታ ቪድዮ ብዛዕባ? ቪድዮ፣ ኣቐጽለኒ። እዛ ቪድዮ ብዛዕባ ጀጋኑ ስዉኣትና ምዝካር ጥራይ ዘይኮነ፣ ነቶም ሓርበኛታት ተመስል ክትኸውን ይትምነ። ቀጺላ ታሪኽና ትዝክር፣ ገዛውትና ከም እናፍቕ ትዝክር፣ ወለድና ተኽብር፣ ከምኡ እውን ናይ ኤርትራ ታሪኽ እቲ ሰላም ኣብ መንጎ ሃይማኖታት ከም ትነብር፣ ነቶም ኣብ ጎልጎል ሰሃራን ኣብ ባሕርን ዝጠፍኡ እውን ከም ዘይረሳዕናዮ ትነግር ቪድዮ እያ። እዛ ቪድዮ እዚኣ በታ ናይ ሃብቶም ሙዚቃ ሕጂ ዘስማዕኻና ተሸፋፊና እያ ትፃወት ዘላ። ኣብ መወዳእታ ሃብቶም ድሕር ከይበለ ንሓርበኛታትና ከም ዘኽበረ ከይነገርኩ ክሓልፍ ኣይደልን። ከምቲ ንስኻ ክትነግሮ ትጸንሕ። ኣነ እንታይ ክውስኽ ደሊ? ንምሳሌ ጁላይ 4 ሎንግ ዊኬንድ እያ። ዩዥዋሊ ጁላይ 4 ኣብ ኣሜሪካ ናይ ፋሚሊ ዊኬንድ እያ። ባርቤኪው ይግበር፣ ምስ ስድራ ትተኣኻኸብ። ሃብቶም ግን ኩሉ ገዲፉ ኣትላንታ ከይዱ ኣብታ ስቱድዮ ሪኮርድ ክገብራ። ይዝከረኒ ኢለዮ ሃብቶም፣ እንተወሓደ እታ ናይ ኤርፕላን ቲኬት ወይ ክካፈለካ ወይ ኣነ ክኸፍለልካ ኢለዮ። ኣብኒ ብዙሕ እቲ ግዜኡ ጥራይ ዘይኮነ ብዙሕ ወጪ ካብ ግቡኡ ኣውፂኡ ሓርበኛታትና እዝን ካልእን ይግብኦም ስለ ዝበለ እዚኣ ክነግረኩም ይኽእል። Thank you. Okay, yes፣ ኣነ ንዓመት 2 ዓመት 3 ዓመት ከምዚ ክትቅረብ ኢኻ ትብሎ ከለኹ ከምዚ ሕጂ ብነፃ ክስራሕ ኣይኮነን። ኩሉ ግዜ ሞያዊ ዋላ እኳ 150 ግዜ ኣሚንሉ ነዚ ናይ ቬትራን ጉዳይ ስራሕ ደኣ እምበር ናይ ግድን እዩ ጻምኡ ክኽፈል ከም ዘለዎ ስርሑ ንሱ እዩ። እንታይ ደኣ ምናልባት ሓበሻ ዋጋ ዕዳጋ ንፈቲና ጎደለና ምስለና ንብል እምበር ከምዚ ሕጂ እዚ ጉዳይ እዚ እዚኣ ሲዲ እዚኣ ጥራይ ብሰዓታት ተገሚትናዮ ከም ዝበልኩም ካብ 2 3,000 ቅርሺ ንላዕሊ እያ ትውድእ። ምስቶም ብጾቱ ሰዓታቱ እንድሕር ሓሲቦም ናይ ሓደ ወርሒ፣ ኢንፋክት እዚ ብውሑድ እየ ኣነ ዝዛረቦ ዘለኹ። ኣብ ዓቢ ናይ ምቅርራብ እንተ ደኣ ኸድና ግን ዓቢ ናይ ትራንስፖርቴሽን፣ ዓቢ ስቱድዮ፣ ዓቢ ኢኩፕመንት ስለ ዘድሊ፣ እዚ ኩሉ እዚ እዛ ግሩፕ እዚኣ ዓብያ ፋይናንስ ትገብረሉ ደረጃ ወይ ሚንስ ናይ ፋይናንስ መግበሪ ክኸደላ ኣለዋ ማለት እዩ። ዝኾነ ኮይኑ ቲኪ እንድሕር ወዲእ ኮንኪ ቀኒልና ክትወፅእ ትኽእል ኢኺ ተኾንኪ፣ ክድውሉ ትደልዩ እዞም ሓርበኛታት መጀመርያ እዞም ኣብ ነዚ ጉዳይ እዚ ዓቲብኩም ትሰርሕሉ ዘለኹም እዚኣ እዛ ሰዓት እዚኣ ደዊልኩም፣ እቶም ካልኦት እውን ትሰምዑ ዘለኹም በዚኣ ግዜ ንሓውና ሃብቶም ደሓንኩም ከይበልናዮ ከለና ደዊልኩም ርእይቶኹም ሃቡ። 902-494-2487። 88.1 ድምፂ ኤርትራ ካናዳ ሃሊፋክስ ናይ ሰማዕቲ ግዜ እዩ። ቴሌፎን ብ902-494-2487 ደዊልኩም፣ ንብዙሕ ጠጠው ከይነብሎ ንሓውና ሃብቶም ዮሃንስ፣ ምስጋና ድዩ፣ ርእይቶ ድዩ ክትቡ ንዕድም። ደርሆነቆ ነታ ደርሆነቆ ህይወቱ ንሓፋሽ ዘይበቆ ዘይበቆ። ሃሎ፣ ኣብ ላይን ዘለኻ ሓንሳ ጽንሓኒ። ሃሎ፣ ኣብ ላይን ዘለኻ መን ክብል? ዮሃንስ ጸጋዬ። ዮሃንስ ሓንሳ ጸበየኒ። ቅድሚ እትየካ ዘለኹ መን ክብል? ሕድራይ። ኦኬ፣ እምበኣር ዮሃንስ ድሕሪ ሕድራይ ክትኣቱ፣ ሕድራይ ጎሄድ። Anyway፣ እታ ደርፊ ማስተርፒስ ኣርት እያ። ብጣዕሚ ጽብቕቲ ደርፊ እያ። ከምቲ ኪኪ ዝገለጸቶ፣ ሃብቶም፣ ቀልጢፍካ ሪስፖንስ ጌርካ ነዚኣ ብሓጺር ግዜ፣ ነዚ ከተዳሉ ዝኸኣልካ፣ ኣነ ቀሊል ከም ዘይኮነ፣ ከምቲ 2,000-3,000 ዝበሎ፣ ናዝ ዘይኮነ፣ this is a masterpiece art. It's an art. እቲ ናይ ካልእ ናይ መጓዓዝያ ገለ እንተኾነ እምበረይ፣ እቲ ክብሪ ናይ ኣርት ግን ብግምቱ ላዕሊ እዩ። ኪኪ ንፍዕቲ ነዛ ነገር እዚኣ ናብ መወዳእታ ክትበጽሕ ዝጸዓርኪ ከየመስገንኩ ክሓልፍ ኣይደልን። ኣብቶም እቲ ድምጺ ይኹን እቶም ምሳኻ ብሓንሳብ ኮምፖዝ ጌርኩም ኩሉ ዘቕረብኩሞ ኣርቲስት፣ ኣነ ናይ ብሓቂ እዚ ቃል ይሓጽረኒ ንዓኻትኩም ከመስግነኩም። And መመሊስና ምስ ሰማዕናዮ ኸኣ መሊሳ ንሰብ ላዕሊ ከም ዝኾነት፣ ሕጂ ኣብ መጀመርታ ከም ዝገበረትና፣ ዓባይ ኣርት ኢኹም ሰሪሕኩም ዘለኹም፣ ዓባይ ታሪኽ ኢኹም ሰሪሕኩም ዘለኹም። ሃብቶም ደበሳይ ምስ ግሩፕኻ ብጣዕሚ የመስግነካ ኣለኹ። I don't know፣ ብጣዕሚ የመስግነካ ኣለኹ። ክንራኸብ ኢና ከኣ። Thank you ሕድራይ ጅግና። ቅድሚ ሕጂ 10 ክፋል ኣብ ዝገበረ እሞ ንብዙሓት ሰባት ክራኸብ ዝኸኣለ፣ ሕጂ እውን በዛ መንገዲ እዚኣ ዓቲቡ ምስቶም ናይ ማሕበር ናይ ቬትራንስ ዝፅዕር ዘሎ እዩ። Thank you ሕድራይ። Go ahead ዮሃንስ። ሕራይ። ብቐዳምነት፣ ንሃብቶም ደበሳይ፣ ሓያል መንእሰይ ስነ ጥበባዊ፣ ነዚ ኣዝዩ ክቡር ዝኾነ ዕለት መዓልቲ ሓርበኛታት ኤርትራ ንዕኡ ንምዝካር ኣዳሊኻዮ ዘለኻ ብናይ ብሓቂ ውሕሉል ዝኾነ ምቅንባርን ድምጽን፣ ከምኡ እውን ኩሎም እቶም ምሳኻ ሓቢሮም ነዚ ፍርያት እዚ ንምፍራይ ዝጸዓሩ ዝሰርሑን፣ ቃላት ክገልጾ ዘይክእል ምስጋና ከመሓላልፍ ከለኹ ደስ ይብለኒ ማለት እዩ። ምክንያቱ ኣዝዩ ዓቢ እዩ። ናይ ብሓቂ ኣርማ ዝኾነት ዜማ ኣበርኪትካ ኣለኻ። ኣብ ክቡር ቦታ ድማ ተሰኒዳ ክትነብር እያ፣ ንውሉድ ወለዶታት ማለት እዩ። እሞ ብጣዕሚ ነመስግነካ ብስም ኩሎም ነዚ ዕላማ ዝሰርሑ ዘለዉ ብጾትና፣ ክብ ዝበለ ምስጋና ይብጻሕካ ክብል ይደሊ። ንኪካ ሓፍትና ድማ ናይ ብሓቂ ነመስግነኪ። ምኽንያቱ፣ እዚ ከምዚታት እንተዘይትሓስብዮ፣ ሃብቶምን መሳርሕቱን ብጾቱን ኣብዚ ክቡር ዝኾነ ዕማም እዚ ክዋፈሩ እውን ኣይምኸኣሉን ነይሮም እሞ፣ ንዓኺ እውን ካብኡ ዘይፍለ ምስጋና ይብጻሕኪ ክብል ይደሊ። Right, thank you ዮሃንስ። ሬኮርዲንግ ካባኻ እዩ። ዓንተወይ ኣተንቢሄልካ ነይረ እየ። ናባይ ይሰርሕ የለን። Yeah, don't worry. All right. Okay, ኣብ ላይን እትካ ዘለኹም እንክሉ። ኣነ ሃይላቢ። ዓረም፣ ዓረም። መርሓባ። እታ እዝንኻ ሲ፣ ኣነ ክጋገ ከለኹ ጥራይ ዳ ትሰምዕ? ና፣ ና፣ ና። ክሕግዘካ ኢለ እየ። ነ፣ ነ፣ ነ። እሳ ጥራይ ኣሰምዐት ናትካ ፊልተር፣ መዓሽ ዝጋገ ጠብ ሽዑ። ሕራይ፣ go ahead. ከምኡ ኣይኮነን። ኦኬ፣ ብመጀመርያ፣ ሃብቶም ኣብዚ ምቕራብካ ብጣዕሚ ዘሐጉስ እዩ። ሃብቶም እውን፣ you know፣ ንስለ ክብረት ሓርበኛታት ኢሉ ነዛ መዓልቲ እዚኣ ምቕራቡ ነመስግኖ። ግን ብዝያዳ ናይ ሃብቶም፣ እቲ መጀመርያ ክሕተት ከሎ ኪክ ክትሓቶ ከላስ፣ ኣንታ እዛ ኪክስ እንተሃዊኻ ገለ ከምኡታት ዝብል ኣረኣእያ ጥራይ ነይርኒ። እዚ ደኣ ነዊሕ ግዜ ዝወስድ እዩ ዝብል ዳሽ ነይሩ። Anyway፣ ተሓቲትካ ብሞያኻ ብምንታይ ከመይ ክትተሓባበር ትኽእል ምስ ተባሃልካ፣ ብዘየውዓል ሕደር ሕራይ ኢልካ። ኦኬ፣ ሕጂ እዚ ከምኡ ሕራይ ምባልካ፣ ኣብኡ ዘለካ ኣረኣእያ ብተግባር ሕጂ ኣርኢኻዮ፣ ጽኑዕ እምነት ከም ዘለካ፣ ጽቡቕ ኣረኣእያ ከም ዝነበረካ፣ ሕጂ ብተግባር ኣተግቢርካዮ። ነዚ ዝቐረብካዮ ንምድላው፣ መጀመርያ ናብራኻ፣ መነባብሮኻ ብምሉኡ ኣወንዚፍካ፣ ምስቶም ትራኸቦም ዝነበርካ ብጾትካ፣ ከማኻ ጀጋኑ ማለት እዩ። ብዝተፈላለየ ገሊኡ ብኣካል እንዳገሽካ፣ ገሊኡ ድማ ብቴሌፎን ይኹን ወይ ድማ በዚ ናይ ዘመናዊ ቴክኖሎጂ መራኸቢ ከም በዓል ኢሜይል ወዘተ ዝኣመሰለ እናተራኸብካ፣ ካብ ኩሉ እቲ ዝገርም እንታይ እዩ፣ ሰዓታትኩም በበይኑ፣ ገሊኹም ትድቅስሉ፣ ገሊኹም ትትስእሉ እዋናት፣ ንገሊኹም ቀትሪ፣ ንገሊኹም ለይቲ እናኾነ፣ ለይቲ ይኹን ቀትሪ ብዘይ ዋል ሕደር እናተራኸብኩም ነዚኣ ንምግባርኩም፣ ኣብ ተግባር ምውዓልኩም ወይ ድማ ክውን ምግባርኩም፣ ንዘለኣለም ዘይርሳዕ እጃም ኢኹም ኣበርኪትኩም ዘለኹም። ስለዚ፣ ልባዊ ምስጋናይ እልውሃልኩም ወይ ልግሰልኩም። ካብኡ፣ እዚ ወሲድካ ዘለኻ ተበግሶ ነቶም ካልኦት እውን ኣርኣያ ኾንካ ጀሚርካ ስለ ዘለኻ፣ ኣሰርካ ተኸቲሎም ከምኡ ክገብሩ ከዓ በዛ ኣጋጣሚ እዚ ክጽውዖም እደሊ። ካብኡ ሓሊፉ፣ እዚ ቀሪብካ ዘለኻ ሓደ ካብቲ መራኸቢና ወይ ድማ ከራኽበናን ከተኣሳስረናን ዝኽእል፣ ብፍላይ ምስዚ ሓድሽ ወለዶ፣ ምስዞም ናይ ሓድሽ ወለዶ ሓርበኛታትና፣ ምስቶም ናይ ቀደም ወለዶ ሓርበኛታትን ከራኽብ ዝኽእል ሓደ መሳልል ዝኾነ እጃም ኢኻ ኣበርኪትካ ዘለኻ እሞ፣ እቶም ካልኦት እውን ነዚ ናትካ ኣሰር ተኸቲሎም ከምኣ ክገብሩ ክሳተፉ ዕድም ማለት እዩ። ብዝተረፈ የቐንየልና፣ ክብረት ርኸብ። ኣነ ብጣዕሚ እየ ዘመስግነካ። እንታይ ከም ንብል ከማን ግርም እዩ ዝብለካ። ዋላ ሓንቲ፣ I don't know፣ ከመይ ጌርና ከም ነመስግነካ ይጠፍኣና ኣሎ፣ ቃላት ሓፅረና ኣሎ። ስለዚ ብጣዕሚ ኢና ነመስግነካ። ቀጽሎ። ንኻልኦት ከዓ ተባብዓልና። ኦኬ። ኦኬ፣ ወዲአ ኣለኹ። ሃብቶም፣ ጀምቢል ሒዝካ ዲኻ መጺኻ? ትኽእሎ ዲኻ እዚ ኩሉ መጎሰ? ትረፎ በዚሑ ብእውነት፣ ንክንድዚ ክስታይ ዝበቅዕ ኣይኮነን። ዋላ ዮ፣ ይድ- ኩሉ ኣብኡ ዝገበርና ኤፈርት ገለ እቲ You guys ኢልካ ምብጋስ እዩ እቲ ቀንዲ ነገር። ብልቢ ከምኡ ከም ተመነና ኩልና እቶም ምሳይ ዝሰርሑ እውን፣ ከምቲ ናተይ ብሓንቲ ዘረባ ኩሎም ብቕንዕና ተቐቢሎም ነገር። ምኽንያቱ ግቡእና ስለ ዝኾነ ጥራሕ እዩ፣ ናይ ኩልና ነገር ስለ ዝኾነ እዩ። እዚ ነገር እዚ ብፍላይ ኣብዚ ዘለናዮ ግዜ ነቲ ኤርትራዊ ቃልሲ ወይ ኤርትራዊ ሰውራስ ብዙሕ ሕቶታት ዝመጻሉ ዘሎ ግዜ፣ በዝን በዝን ዝመጻሉ ዘሎ ግዜ ሲ ከም ሰውራ ኤርትራ ሲ ህዝባዊ ዝኾነ ሰውራ የለን። ብህዝቢ እዩ መጺኡ፣ ህዝቢ እዩ። ህዝቢ ኤርትራ ብምሉኡ እምኒ ስለ ዝደርበየ እዩ ኣብዚ በጺሕና ዘለና። ስለዚ ነዚ ሰውራ እዚ ከተነኣእሶ፣ ነዚ ክስታይ እዚ ከተነኣእሶ፣ ደስፓይት እቲ ኩሉ ኣብ ውሽጡ ዝነበረ ጸገማት፣ ነዚ ሰውራ ከተነኣእሶ ፍጹም፣ ፍጹም፣ ፍጹም ስእልካ ክረአ ዝከኣል ኣይከውን እዩ። ካልእ፣ ካልእ በብመንገዱ ጌርካ ክትርኢ ክትክእል ኣለካ። ሰውራ እዚ ግን ዝኸበደ ብዓለም ከፊሉ ዝመጸ፣ እዚኦም ሰባት እዚኦም፣ እዞም ንብሎም ዘለና ሓርበኛታት፣ ሰብ ክሓስቦ ዘይክእል ቅድሚ ክንደይ ዓመታት ከምኡ ሓሲቦም ንህይወቶም ኣድልዮም ነዚ ክገብሩ፣ ንዕኡ ነቲ ከምኡ ዓይነት ሰውራ ከተነኣእሶ ብድብድቡ ብጣዕሚ ገበን እዩ። ነዚ ኢና ከዓ ንሕና ክሳ ክንገብር ዘለና። እዚ ሰውራና ክቡር ሰውራ እዩ። ታሪኽና እዩ። ንሕና ኤርትራውያን ኢና። ታሪኽና እዩ ሰውራ እዚ። ምስ ኩሉ ጸገማቱን ድኽመታቱን ሓያል ጎኑን ታሪኽና እዩ። We are እሱ። ንሕና እዚ ታሪኽ እዚ ኢና። ፈቲና ጸሊእና። ነዚ ዘየለ ካልእ ነገር ክትፈጥረሉ ትኽእል ትደሊ እንድሕር ኮንካ፣ I don't know ከመይ ምዃኑ። ግን ከምኡ ስለ ዝኾነ እዩ። ንሕና እውን ግቡእና ኢና ጌርና። ንእሽተይ ካብተ ግቡእና ኢና ጌርና እምበር፣ ክንድዚ ዝኣክል ዕብየት ዘለዎ ነገር ኣይገበርናን። ብሓቂ ግን፣ ንሞራልና ዝኸውን ካብ ግቡእ ንላዕሊ ተሂብኩም ዘለኹም ብጣዕሚ ነመስግን። ንሕና እውን thank you so much። ካብኡ ንላዕሊ ዝግብኣካ እዩ። Let's see this one. እዚኣ ሓንቲ ካብታ ናይ ሓውና ሃብቶም ደበሳይ ሲዲ ኣነ ዝፈትዋ ማለት እዩ። ጽባሕ እያ ትዛረብ እብል። እዚኣ እስከ ክንሓቲ ናብ እዛ ናይ ሕጂ ተጋጥም እንተ ደኣ ኮይና፣ ጽባሕ ናይ ግድን ክትዛረብ እያ። በራሪ ብሰማይ፣ ዓጻዲ ብምድሪ፣ ሃብቶም፣ ካብ ድቃስካ ከም ዘተሳእነካ እፈልጥ እየ ኣነ። ቁርሲ ከማን ኣይበላዕካን ትኸውን። ክቡራን ሰማዕትና፣ ምናልባት ሕቶን ርእይቶን እንተልይኩም ሕጂ እዩ። ድሕሪ ደኣ ቁሩብ ዝርርብ ግን ንሃብቶም ዮሃንስ እውን ከነሰናብቶ ኢና። እዛ ሙዚቃ እዚኣ ምስዚ ሕጂ ክንዛረበሉ ዝጸናሕ፣ ዋላ እኳ እቲ ኮንቴንት ፍልይ ዝበለ ይኹን እምበር፣ ጽባሕ እያ ትዛረብ ክትብል ከለኻ እንታይ ማለትካ እዩ? እዛ ከተጻውታ ዝጸናሕካ ደርፊ ንሳ ናተይ ኣይኮነትን፣ ናይ ካልእ ሰብ እያ፣ ንሳ ኣይኮነትን ግን ጽባሕ እያ ትዛረብ ትብል ዘላ ንሳ ኣይኮነትን፣ ቁጽሪ 6? ኣይኮነትን፣ እዚ ካልእ ሰብ እያ፣ ኣይኮነትን እዚኣ። እንታይ ደኣ ኣብታ ሲዲኻ ጽባሕ እያ ትዛረብ ቁጽሪ 6 ኣብዚኣ ኣላ ምሳይ። እዎ፣ ግን እዛ ሲዲ እዛ ተሰኺታ ጸንሐትሲ። ኦ፣ እታ ሲዲ ንሳ ኣይኮነትን። ኦ ማይ ጋድ፣ ናይ መን ደኣ ክጻወት ጸኒሐ? ኦኬ። ፕሮባብሊ ኣብ ገለ ሓዊሰ ኣለኹ ናትካ ሲዲ ማለት እዩ። ኖ፣ እዛ ሲዲ ንሳ እያ እምበር፣ ስጋኺ ትብል ንሳ እያ፣ እዛ ምሳይ ዘላ እዛ ሲዲ ንሳ እያ። በበይና ኢና ርእየያ፣ ስጋኺ፣ መድሃኒት፣ ክሻ፣ ጽባሕ እያ ትዛረብ። እዛ ሲዲ ንሳ እያ። ብኻልእ ቻነል ምናልባት ከተጻወት ጸኒሕካ ከይትኸውን፣ ክልተ ቻነል ዘለካ፣ ክልተ ኮሳይ እምበር፣ እወ፣ እዛ ትብላ ዘለኻ ንሳ እያ፣ ግን እዛ ክትደርፍ ዝጸንሐት ግን ንሳ ኣይኮነትን። ዋ። መርዓ ጥልያን ዝበሃል እኮ ከምዚ ክርከብ ከሎ እዩ። ኣብ ዓድና እንድሕር ሸጊራቶ፣ እዚኣ መርዓ ጥልያን እያ ይብሉ። Let's see. ዲፈረንት ቻነል ክዛረብ ጸኒሐ ኣለኹ፣ ሓቅኻ ኢኻ። እዚኣ ንሳ እያ። ንሎሚ ጉሰያ ምስ ጽባሕ ተላዘብ፣ ሎሚ መጋገይት እያ ጽባሕ እያ ትፈርድ። ዘይእግርኻ ኣይትኺድ፣ ዘይሩባኻ ኣይትውረድ፣ ጽባሕ ንዘጉየካ፣ ጽባሕ ንዘጉየካ፣ ሕማቕ ልምዲ ትልመድ፣ ሕማቕ፣ ሕማቕ ልምዲ ትልመድ። ንሎሚ ጉሰያ ምስ ጽባሕ ተላዘብ፣ ወሰን ወሰን ኣይትበል፣ ኣብ መስርሕ ህዝብኻ ቅረብ። ሎሚ ስምዒት እያ፣ ጽባሕ እያ ትዛረብ፣ ምእንቲ መጻኢ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ፣ ሕጂ ተረባረብ። ምእንቲ መጻኢ ሕጂ ተረባረብ፣ ምእንቲ መጻኢ ሕጂ ተረባረብ። I guess እዚ ሕጂ ንበራበረሉ ዘለና ምእንቲ መጻኢ ምስዚ ሕጂ ክንዛረበሉ ዝጸናሕና ኩነታት ተተሓሓዘ ይመስል። እንታይ ማለትካ እያ እዛ ሲዲኣ ጽባሕ እያ ትዛረብ ክትብል ከላ? ስለምንታይ ሎሚ ክትዛረብ ዘይከኣለት? ክስታይ እንድዩ። ኣብ ሎሚ ኾንካ እንዲኻ ብዛዕባ ጽባሕ ትገብር። ኣብ ሎሚ ኾንካ ኢኻ ሕጂ፣ እቲ ሎሚ ኾንካ ትገብሮ ኢኻ ጽባሕ ንጎ እንታይ እዩ ዝበሃል? ኣብዚ ናትና ኣበሃህላሲ ብዙሕ ግዜ፣ እቲ ጽባሕ ዘይመጽእ መስለካ እሞ ነታ ሎሚ ዘላ ጥቕሚ፣ ነታ ሎሚ ዘላ ግዜያዊት ነገር ክትረብሕ ክትብል፣ ብዙሕ ነገር ትገብር። ሕጂ ኣብዚ ንሕና ክስታይ ክትርኢ ከለኻ ብዙሕ ከምኡታት ኢኻ ትርኢ። ንሕጂ ጥራሕ ንጥምት ኣለና። ንሕጂ ምናልባት ከርብሓና ክእል ኸውን፣ ትገለ ትገለ ነተን ግዜያዊ ንሓስበን ነገራት ክንረኽበሉ ንኽእል ንኸውን። ኣብቲ ንዛረበሉ ዘለና ፖለቲካዊ ህይወትና እውን እንድሕር ኮይኑ ማለት እዩ። ጽባሕ ንግሆ ግን ከምኡ ኣይኮነን። እዚኣ ሃገር እዚኣሲ ከምኡ ኣይኮነን። ኩልኻ በታ ሕጂ ትብላን ትገብራን ዘለኻ ነገር ኢኻ ትሕተት። ሓደ መዓልቲ ወይ ታሪኽ ድዩ ወይ ብህይወትካ ትሕተተሉ ግዜ ክመጽእ እዩ። ነፍሲ ወከፍና ማለት እዩ። ነፍሲ ወከፍናሲ በቲ ንብሎን ንገብሮን ነገራት ኢና ንሕተት። ስለዚ፣ ብዛዕባ ጽባሕ እንተሓሰብና እዩ እቲ ዝሓይሽ ማለት እዩ። ብዛዕባ ሎሚ፣ ክስታይ፣ ብዛዕባ ሎሚ ትገብሮ ቅኑዕ ነገር ኢኻ ብዛዕባ ጽባሕ ትሕተት። ስለዚ ጽባሕሲ፣ ታሪኽ ኣሎ። ስለዚ እቲ ኩሉ ንሪኦ ዘለና ሕውስውስ ዝበለ ነገራት፣ ጽባሕ ንግሆ ኣብ ሕቶ ክኣቱ እዩ። ጽባሕ ንግሆ ግዳይ ናቱ ክንከውን ኢና። ነቲ ንሕና ንገብሮ ዓበይቲ ጌጋታት ሕጂ ጽባሕ ንግሆ ንተሰከምቲ ናይቲ ጌጋ እውን ንሕና ኢና። ስለዚ፣ ካብ ሕጂ ኣስተውዒልና ሓሲብና ብፍቕሪ ብሓድነት ንዝኾነ ይኹን ነገር ብፍቕሪ ጥራይ ክንስዕሮ ከም ንኽእል እዩ እቲ ኣንፈት። ብፍቕሪ፣ ብምጽውዋር ብዓቕሊ ጥራይ ኢና ክንሓልፍ ንኽእል። So፣ እዚ እዩ እቲ መልእኽቲ። መልእኽቲ፣ which is perfect መልእኽቲ። ዘይኮነ፣ ንግዜያዊ ነገር ዘይኮነ፣ ብስምዒትካ ዘይኮነ፣ ብሽዑ ዝረኣየካ ነገር ዘይኮነ፣ ብናይ ጽባሕ ክትሓስብ፣ ብናቱ ዘምጽኦ ሳዕቤናት ክትሓስብ፣ ነቲ ሳዕቤናት ከዓ ብኣጋ ሕጂ ክትሰርሓሉ፣ ኣብ ዝደለኻዮ እዋን ክትሰርሓሉ እዩ እቲ ነገር። ስለዚ ምስኡ ንብሎ ዘለና ብዙሕ ምትእስሳር ዘለዎ ኮይኑ ይስምዓና ኣሎ። ያ፣ ኣነ እውን ከምኣ ረኺበያ። ክቡራን ሰማዕትና፣ ኣቶ ሃብቶም ዮሃንስ፣ ኣሚን፣ ሃብቶም ደበሳይ የቐንየልና ብጣዕሚ እንዳበልኩ፣ ካብዚ ንላዕሊ ክንሕዞ ስለ ዘይንኽእል፣ ይኹን እምበር እታ ዌብሳይት ናይ ቬትራንስ እንተ ደኣ ኣቲኹም ክትርእይዎ ደሊኹም ኮንኩም፣ sinitna.com/EritreanVeteransDay.hotmail እንድሕር ኢልኩም፣ ቀጥታ ኣብቲ ኮንቴንት ናይ ቬትራንስ ዘሎ ተእትወኩም ማለት እዩ። ምእንቲ እዚ ንሓውና ሃብቶም ደበሳይ በዛ ሕጂ ዝገበርካያ ሙዚቃን ሎሚ ዝገበርካልና ጌርና የቐንየልና፣ ኣብ ጽቡቕ ግዜ የራኽበና እናበልኩ፣ ናይ ሎሚ ምሸት መደብ ናይዚ ፕሮግራም እዚ ክዓጹ እንከለኹ፣ ገና 1 ሰዓትን 20 ደቂቕ ዝኸውን ግን እንተ ደኣ ቡን ተቖልዩ ኮይኑ፣ እንተ ደኣ እቲ ሽምጢ ተዓጢቑ ኮይኑ፣ ጽን ኢልና ሙዚቃ ክንጻወት ኢና ስጋዕ ሰዓተይ ዝኣክል ማለት እዩ። I thank you ሃብቶም። Thank you, thank you Naz, thank you everybody, and thank you Kiki ስለ ዘበራበርክና ብጣዕሚ ኣመስግነኪ። Thank you everybody፣ የመስግነኩም ብጣዕሚ። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ደርሆ ነቆ ነታ ደርሆ ነቆ ህይወቱ ንሓፋሽ ዘይበቆ ዘይበቆ በዓል ሓቦ በዓል ድልዱል ሕቆ ድልዱል ሰረት ህዝቢ ዝነደቆ ዘማመቆ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ ገረብ ኢኻ ወኪል ንባይቶ ምስሊ ሃገር ሃገር ዝወለዶ። ሰላም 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 ዓቢ ገረብ ሰላም ሰላም ሓርበኛዊ ሰላም ሰላም ሓርበኛዊት ሰላም ሰላም ደቂ ፍቕሪ ሰላም ምስጋና ንዓኹም ፍስሃዎ ሰላም ምስጋና ንዓኹም ፍስሃዎ ሰላም። ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቆፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቆፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወለዶ።